ሎማ ቅነ ወዲ በሻሻን ኣጫፈርቱን ደንዚዘን ደለዋ ሓቂ። ክቡር ፕሬዚደንተይ፣ ንጭፍራ ፕሮስፔሪቲ ግርም፣ ንፕሮስፔሪቲ ግርም ገይሩ ምስ ተሳሃላ፣ ብዘይካ ስቕ ምባል ካልእ ምርጫ ኣይነበረን። ፕሬዚደንት ተጋዳላይ ኢሳያስ ኣፈወርቂ ዝጠቐሰን ንመንነት ፕሮስፔሪቲ፣ ብፍላይ ድማ ንወዲ በሻሻ ነጽር ኣቢለን ዘርእያ ኣርባዕተ መግለጺታት መቸም ሰሚዕኩመን ኣለኹም። ሰነፍ፣ ነዳይ፣ ፈራሕ፣ ስሱዕ። ሰነፍ፣ ነዳይ፣ ፈራሕ። ሰነፍ፣ ነዳይ፣ ፈራሕ፣ ስሱዕ። ንሕጂ ኣብአን እየ ከተኩር፣ ሓዙኒ። ኣብ ታሪኽ ኢትዮጵያ ዝመጹ መራሕቲ ንህዝቢ ኢትዮጵያ ካብ ጸገም ናብ ጸገም እናሸመምዎ ኣብዚ ሕጂ ዘለዎ ደረጃ ኣውሪዶምዎ ኣለዉ። በብሓደ እንተርኢናዮም ድማ ካብዘን ክቡር ፕሬዚደንተይ ዝጠቐሰን ባህርያት ነናቶም ጉሉሕ ጉድለታት ኣለዎም። እንተኾነ ንኣርባዕቲኡ ጉድለታት ብምልኣት ጠርኒፉ ዝሓዘ ከም ዕሸል በሻሻ ዝኣመሰለ መራሒ ግና ተራእዩ ኣይፈልጥን። እዚ ኣርባዕተ ባህርያት ንሓድሕዱ ስለ ዝጸላሎ ድማ ኣብ ወዲ በሻሻ ጭንቀት ፈጢሩ ዕሙት ውሳነታት ንኽወስድ ደሪኽዎስ እንሆ ከምዚ ንሪኦ ዘለና ኮይኑ ተሪፉ ኣሎ። እዚ ኩነተ ኣእምሮ እዚ ዘለዎ ሰብ ንነብሱን ንኣብ ከባቢኡን ዝርከብ ሰብን ብሓፈሻ ድማ ንህዝቡ ሓደገኛ እዩ። ሰባት ዘጥፍእ፣ ስድራ ቤታት ዝበታትን፣ ትካላት ዘፍርስ፣ ሃገር ዘዕኑ ሰብ እዩ። ወዲ በሻሻ ብናይ ታሪኽ ኣጋጣሚ ናብ ስልጣን እኳ እንተደየበ፣ ብሰንኪ ሰነፍ፣ ነዳይ፣ ፈራሕን ስሱዕን ባህርያቱ ካብ እምባ ናብ ባይታ ብዘይ ፓራሹት ክውርወር ንሪኦ ኣለና። ፈጺሙ ከም ዘይድሕን ከኣ ፍሉጥ እዩ። ታሪኽ እውን ከምኡ ዓይነት ባህርያት ዘለዎም ሰባት መራሕቲ ሃገር ይኹኑ ወይስ ማናጀራት ናይ ትካላት ከም ዘይድሕኑ እዩ ዘርእየና። ሰነፍ መራሒ ዝገብሮ ዘሎ ኣይፈልጥን እዩ። ክእለት የብሉን። ግቡእ ምድላዋት ኣይገብርን እዩ። ልቦና እውን ኣይተዓደሎን። ከምዚ ዓይነት ሰብ ሓላፍነት ኣብ ዝሕዘሉ እዋን ከመይ ከም ዝሕዞ ኣይፈልጥን እዩ። ወዲ በሻሻ ኣብ ኩሉ ጉዳያት እንተተዓዚብናዮ ሰነፍ መራሒ ምዃኑ ነጺሩ ይረኣየና። ኣብ ጉዳይ ኤርትራ፣ ኣብ ጉዳይ ኣምሓራ፣ ኣብ ጉዳይ ትግራይ፣ ኣብ ጉዳይ ፑንትላንድ፣ ኣብ ጉዳይ ሱዳን፣ ካልእ ኩሉ ጉዳያት በብሓደ እንተርኢናዮ፣ እዚኣ እትበሃል ንርሑቕ ዝጠመተት ልቦና ዘለዋ ውሳነ ኣይወሰደን። ብዘይ ኣፍልጦን ብስምዒትን ዝወሰዶ ስጉምታት ንህዝቢ ኢትዮጵያ ጥራይ ዘይኮነ፣ ነዞባ እውን ናብ ዕግርግር ዘምርሕ እዩ። ሰነፍ መራሒ ምኽሪ ኣይሰምዕን እዩ። ኣብ ኩሉ ጉዳይ ንሱ ጥራይ ዝፈልጥ እዩ ዝመስሎ። ተራ ጀማሪ ወታደር እውን ዝፈልጦ ጉዳያት ንጀነራላት ክምህር ርኢኹም ኣለኹም። ንፓርላማ ሃገሩ ኣይትፈልጡን ኢኹም ኢሉ ክዝልፎም ሰሚዕኩሞ ኣለኹም። ብሓፈሻ ኣብ ዝኸዶ ቦታ ንኹሉ ሰብ ክምህር ንዕዘቦ ኣሎና። ጭንቀትን ርእሰ ምትሓትን ዝወለዶ ፍሩይ ደቂቕ ናይ ምዃን ድሌት ሰነፋት። ካልኣይ ባህሪ ዕሸል በሻሻ ነዳይ ምዃኑ እዩ። ነዳይ ሃብትኻ ናይ ምስኣን ጉዳይ ጥራይ ኣይኮነን፣ ንድየት፣ ምስኣን ተኣማንነትን ምስኣን ሞራላዊ ባይታን እዩ። ከም ወዲ በሻሻ ዝኣመሰለ ነዳይ ዘለዎ ቁንጣሮ ምሉእ ብምሉእ ክሳብ ዝውድእ ንጉጉይ ውሳነታት መመሊሱ እዩ ዝደጋግሞ። ኣብ ትግራይ ዝገበሮ ጌጋ ኣብ ኣምሓራ ይደግሞ፣ ኣብ ዓፋር ይስልሶ፣ ኣብ ኤርትራ ዝገበሮ ጌጋ ኣብ ሱዳን ይደግሞ፣ ኣብ ሶማል ይስልሶ። ክንደይ ኢልካ ክጽብጸብ? ወለድና ዓሻስ ክሳብ ጸጸር ዝውዳእ ገበጣ ይጻወት ይብሉ። ዘለዎ ክሳብ ዝነግፍ ዝዕንድር ወዲ በሻሻ እንታይ ይስእን ኣለውን ኣይርድኦን እዩ። ንኢትዮጵያ ብድኽነትን ዕዳን ኣዘቕቢቡ ናብ መቓብሩ እዩ ዝጓዓዝ ዘሎ። ምናልባት ማዕረ ስሱዕ እትስራዕ መግለጺ ወዲ በሻሻ ፈራሕ ምዃኑ እዩ። ንሽግራት ፊት ንፊት ክገጥሞም ዘይተብዕ፣ ኣብ ልዕሊ ህዝብታት ጨካን ውሳነ ዝወስድ፣ ብሓሶት ዓይኒ ሰብ ዘንቁርን ትማሊ እተዛረቦ ዘይደግምን መራሒ ብዘይካ ዕሸል በሻሻ ኣብ ታሪኽ ዝተራእየ ኣይመስለንን። ህድማ ንቕድሚት ተተሓሒዝዎ ድማ ይርከብ። ንኹሉ መግለጺታቱ እንተሰሚዕናዮ ንፍርሑ እዩ ዘጉልሕ። ካብ ሓሶት ናብ ሓሶት፣ ንህዝቢ ኣኪቡ ይኹን ኣብ ፓርላማ ወይ እውን ኣብ ውልቃዊ ቃለ መሕትቱ ዘሎ ተገራጫዊ መርገጺታት ኣድዩ ትቑጸሮ። ስኑድ ስለ ዝኾነ ድማ ኣብ ታሪኽ እውን ንኻልኦት መምሃሪ ክኸውን ዝግብኦ እዩ። ዘይሓላፍነታዊ ምዃን መግለጺ ፈራሕ ሰብ እዩ። ዕሸል በሻሻ ዝወስዶ ዘሎ ናይ ፈራሓት ስጉምቲ ንህዝቢ ኢትዮጵያ ኣብ ዓዘቕቲ ሸሚምዎም ጥራይ ዘይኮነ፣ ንመጻኢ ወለዶታት እውን ናብ ዘይወጽእ መከራ ከምርሖ ዝኽእል ኮይኑ ኣሎ። እቲ ሱር ናይ ኩሎም ውድቀታት ዝኾነ ባህሪ ግን ስስዐ እዩ። ዕሸል በሻሻ ስሱዕ መራሒ እዩ። ብምሒር ስስዐ ዒሩ ጸጋታት ሃገሩ እውን ክርእዮ ኣይከኣለን። በዚ ድማ መሬትን ባሕርን እንዳማቱ ክግምት ዘይተኣደነ ዕንወት የውርድ እንሆ። ኣብ ውሽጢ ወዲ በሻሻ ዘሎ ብስስዐ ዝተመልአ ኣተሓሳስባ ንጹር እዩ። ንህዝቢ ኢትዮጵያ ይኹን ንህዝቢ እዚ ዞባ እዚ ከይሓሰበ ነዛ ነብሱ ዓባይ ከምስል ዘይገብሮ የብሉን። ሕቖ መራሕቲ እንተደረዘ ከም ቆልዓ ነነጢሩ ኣብ ጉሊኦም እንተተሓቑፈ፣ ብዘይ ሕንከት እንተለመነ፣ ክንደይ ኢልካ ክጽብጸብ? ጸላኢና ሰነፍ፣ ነዳይ፣ ፈራሕ፣ ስሱዕ ይውለድ ክብልኹም ከምዚ እዩ። ሓሳውን ቆርበትን እናሓደረ ፈኩስ ክብንቆስ ኣለዎ ሰባት ካብ ዘጣቑስ ዝብል ደርፊ ወዲ ገብሩ ንወዲ በሻሻን ኣጫፈርቱን ጋብዙለይ። ሓሳውን ቆርበትን እንተሓደረ ፈኩስ ክሕረድ ኣለዎ ሰብኣይ ካብ ደዋቕስ። ሓሳዊ ንኣዳራሽ ገዛ ማይ ዓናዊ። ኣብዚ ድምፁ ዝስማዕ ዘሎ ሓደ ኣንበሳ እዩ። ሓደ ኣፍሪካዊ መራሒ ፕረዚደንት ኢሳያስ ኣፈወርቂ ጥራይን ጥራይን። ምስ ኩሉ ማዕበላት ምትእትታው እቲ ናይ ምህድኡን ናብ በሪ ኣማን ናይ ምብጽሑን ተራ ኣብ ሒደት ጎረባብቲ ሃገራት ወዲቑ ይርከብ። ካብ ናይሮቢ ክሳብ ኣዲስ ኣበባ፣ ካብ ካምፓላ ክሳብ ኣቡጃ፣ ብሓፈሻ መራሕቲ እዛ ኣህጉር ካብ ምትሕግጋዝ ንዲፕሎማሲ፣ ካብ መትከል ድማ ንመኽሰብ መሪጾም ይርከቡ። ኣብ ዝቕጽል ቪድዮይ ሓባ ዓጽሙ ንኢማራት ንምንታይ ካብ ዓሰብ ሰጒግዋ ክነግረኩም እየ። ስጋብ ሽዑ ንቐጽል። ሓይሊ ናይ ማሕበራዊ ሚድያን ኤኣይን ከምዚ እንተኾይኑ፣ ንሕና ዝውንጨፍ ዘሎ ቴክኖሎጂ ብኸመይ ንጥቀመሉን ከም ኤርትራውያን ብኸመይ ኣብ ናትና መዓላ ነውዕሎን ምፍላጥ ኣዝዩ ከገድሰና እዩ። ቆልዓ በሻሻ ድሮ ኣብ ኢትዮጵያ ናይ ኤኣይ ዩኒቨርሲቲ ክንከፍት ኢና ይብል ኣሎ። ናይዚ ቀንዲ ግዳያት ወይ ታርጌት ድማ ምብራዝ ታሪኽ ኤርትራን ድምፃውያንን ኣርቲስትን ይርከብዎም። ስለዚ ኣታ ትም ኢልካ ዝጸናሕኻ ድምፃዊ፣ እታ ስላዕ ናባኻ ትመጽእ ኣላ እሞ ብሓደ ድምፂ ኣይፋል በል። ወራር ኤኣይ ብዝርዝር ከቕርበልካ እየ። ሓዝ ወዲ ሓወቦይ። አሁን ለመጀመሪያ ጊዜ የኤአይ ዩኒቨርሲቲ ልንገነባ ነው። ምናልባት የሚቀጥሉ 6 ወራት ስራዎቻችንን እንጨርሳለን። ኣብዚ እዋን ንመጀመርያ ግዜ ናይ ኤኣይ ዩኒቨርሲቲ ክንሃንጽ ኢና። ምናልባት ኣብ ዝቕጽል 6 ወርሓት ስራሕና ንውድእ ንኸውን። ናይ ኤኣይ ዩኒቨርሲቲ ክንፈጥር ከለና እንተወሓደ 1000 ተማሃሮ ከነመርቕ ኢና። ካብዚኦም እቶም 100 ብመልክዕ ስኮላርሺፕ ካብ ወጻኢ ሃገር ዝመጹና እዮም። ንነፍሲ ወከፍ ናይ ኣፍሪቃ ሃገራት ከክልተ ስኮላርሺፕ ክንህብ ኢና። ኣብ ኢትዮጵያ ካብ ዘለዉ ተማሃሮ ካብቶም ክኣትዉ ዝደልዩ እንተበዝሐ 2 ሚእታዊት ኢና ክንቅበል ይብል። ኣነ ዝብሎ ድማ ኣለኒ። ነዞም እተመርቖም 1000 ተማሃሮ ሻዕብያ ድማ ንዓይ ኤኣይ የምህረኒ ኸውን እሞ በይነይ ንብሽሖም ከም ኣመለይ ከም ቆርበት ጤል ክግትረልካ እየ በሉለይ። ናይ ኢትዮጵያ ስርዓተ ትምህርቲ ከምቲ ንፈልጦ ናይ ሰርቲፊኬታት ንግዲ ወይ ሸቐጥ እዩ። እዚ ካብ ዓይኒ ማንም ተኸወለ ኣይኮነን። ኢትዮጵያ መራሒኣ ከይተረፈ እውን ብኽንደይ ምዃና ብልክዕ ዘይበጻሕክዋ ዝዓደጋ ሰርቲፊኬት እዩ ዶክተር ትብል ማዕርግ ሒዙ ዘሎ። እዛ ቪድዮ እሞ ረኣይዋ። ቅርብ ያው እንደ ማስታወሻ እንዲሆን 95 ዓመተ ምህረት፣ 96 ዓመተ ምህረት የኛ እዚህ ተማሪ የነበሩ የአሁኑ አዲሱ ጠቅላይ ሚኒስትራችን የኛ እዚህ ተማሪ ነበሩ፣ እዚህ ነበሩ። በ1994 ዓመተ ምህረት በኮምፒውተር ኢንጂነሪንግ ከማይክሮሊንክ ኢንፎርሜሽን ኮሌጅ የመጀመሪያ ዲግሪ ያላቸው። ከም ኣገዳሲ ሓበሬታ ዝኸውን ኣብ ቀረባ እዋን ዝፈለጥናዮ ሓበሬታ 95 96 ዓመተ ምህረት ናይ ሎሚ ሓድሽ ቀዳማይ ሚኒስተርና ኣብዚ ተማሃራይና እዩ ነይሩ። በ1994 ዓመተ ምህረት ብ1994 ብኮምፒውተር ኢንጂነሪንግ ካብ ማይክሮሊንክ ኢንፎርሜሽን ኮሌጅ ናይ መጀመርያ ዲግሪ ዘለዎ። ኣብ 1994 ናይ ቀዳማይ ዲግሪ ደረጃ ትምህርቲ ወዲኡ ተመሪቑ። በቲ ድማ ኣብ 1996 ናይ ካልኣይ ደረጃ ትምህርቲ ተማሃራይ እዩ ነይሩ ኢልካ ዘረባ ኣሎ ወይስ ካብ ዩኒቨርሲቲ ሓሚቕካ ኢሎም እዮም ናብታ ሃይ ስኩል፣ ናብ ሃይ ስኩል መሊሶሞ? ኣቢቹ ያኸ መንዲላ ተጓዝ ሰርቲፊኬት መንዲልካ ፕራይም ሚኒስተር ዝኸወና ሃገር። ዋ ንቐጽል። እዚ ክኽፈት ዝበሃል ዘሎ ናይ ኤኣይ ዩኒቨርሲቲ ዋላ እኳ ብቕዓቱ ኣብ ዓቢ ምልክት ሕቶ ይኹን፣ ዕላምኡ ግን ንጹር እዩ። ንኣቢ ዘገልግል ፕሮፓጋንዳ ቀዳማይ ስርሑ ይኸውን። ንሕናኸ እንታይ ክንገብር ኣለና ዝብል ሕቶ ድማ እቲ ብቐዳምነት ክንምልሶ ዘለና እዩ። ብወገን ጸላኢ ከምዚ ዓይነት ምድላዋት ይግበር እንተ ደኣ ሃልዩ፣ ብወገንና እንታይ ዓይነት ምድላዋት እዩ ክህሉ ዘለዎ ብደቂቕ ክንምርምሮን፣ ኩልና ነጠፍቲ ማሕበራዊ ሚድያ እጅገና ሰብሲብና፣ ንዕሱባት ፕሮስፔሪቲ ፓርቲ እግሪ እግሮም እንዳኸድና፣ ውዲቶምን ሓሶቶምን ብምቅላዕ፣ ካብ ምክልኻልን ናታቶም ኣጀንዳ ምውታን ወጺእና፣ ናትና ኣጀንዳ ሰሪዕና ክንነጥፍን ህዝቢ ክነንቅሕን ግዜ ዝጠልቦ ስጉምቲ ኮይኑ ኣሎ። ኣነ ብወገነይ ነዚ ከየደቀሰኒ ዝቐነየ ጉዳይ ዝምልስ ሓንቲ ጽሕፍቲ ቀሪበልኩም ኣለኹ። ታሪኽ ኤርትራ ታሪኽ መኸተ እዩ። ሓደ ሓደ ግዜ ምስ ኣዕሩኸይ ከዕልል እንከለኹ፣ ንሕና እኮ ብዘይካ ናይ ወራርን መኸትኡን ካልእ ድሕረ ባይታ የብልናን። ኣብ መናድቕ ገዛና ዋልታ፣ ጭማራ፣ ጉራዴ፣ ፋረ፣ ዲኖ እንተዘይኮይኑሲ፣ ኣብ ክንደይ ገዛውቲ ሰርቲፊኬት ናይ 30ታት፣ 40ታት፣ 60ታት ተሰቕለ ዘለዎ። ስለዚ ድሕረ ባይታና ናይ መኸተ እዩ ይብል እሞ ዝግረሙ ኣለዉ። ብፍላይ ምስ ዲሞክራሲ ብምትእስሳር ናይ 280 ዓመታት ናይ ኣሜሪካ ናይ ዲሞክራሲ ድሕረ ባይታ ምስዚ ናይ 30 ብእሾኽ ተጻብኦታት ተኸበ ዕሸል ኤርትራዊ ዲሞክራሲ ከወዳድርዎ ክርእይን ክሰምዕን እንከለኹ፣ ኣንቱም ሰባት፣ ኣብ መናድቕ ገዛና እኮ ሰርቲፊኬት ሃርቫርድ ዘይኮነ፣ ኣቦታትናን ኣዴታትናን ን30 ዓመታት ኣብ በረኻታት ሳሕልን ደንካልያን ብምሽግ ብታንክን መዳፍዕን ተዋጊኦም ንናጽነት ዘምጽኡሉ ኢሻራ እዩ ዘለና ኢለ ከረድእ እፍትን። እቲ ናይ ሽዑ ኲናት ፊዚካዊ ኲናት እዩ ነይሩ። ጸላኢ ይረአ፣ መስመር ኲናት ይፍለጥ፣ ትትኩስ፣ ትማርኽ፣ ትቐትል፣ ክሳድ ትበትኽ፣ ስረኻ ተርእይ፣ ይዝመረልካ፣ ይጣቕዓልካ፣ ወዘተ። ዓወት ድማ ባንዴራ ብምስቃል ይረጋገጽ ነበረ። ሎሚ ግን ኣብዚ ናይ ሕጂ መዋእል ሰብ ዝሰርሖ ብልሒ ባህሪ ኲናት ተቐይሩ እዩ። ደቂ ኤርትራ ክንገጥሞ ተቐሪቡልና ዘሎ ሓደጋ ካብቲ ልሙድ ወተሃደራዊ ወራር ተፈልየ እዩ። እዚ ሓድሽ ኲናት ራብዓይ ወለዶ ኲናት፣ the fourth generation warfare ይበሃል። እዚ ኲናት እዚ ዶብ ዝሰግር ወተሃደር የብሉን፣ ካላሽን ኣየድልዮን እዩ፣ ብሬን የብሉን፣ ዶሽካ የብሉን፣ ዙ 23 የብሉን። መሳሪሒኡ ደኣ እንታይ እዩ እንተልና፣ ካብ ንጹር ትንተና ጂንየስ ሓው ዮናስ ዘምጻእኩልኩም ጽሑፍ እንሆ። መሳርሒ ኲናት AI፣ ሓደ፣ ስነ ልቦናዊ ስብራት ምግባር፣ ንህዝቢ ተስፋ ምቑራጽ። ክልተ፣ ታሪኽ ምጥዋይ፣ ፍጻሜታት ብምጥምዛዝ ሓሶት ከም ሓቂ ምዝርጋሕ። ሰለስተ፣ ኢኮኖሚያዊ ዕንወት፣ ስም ሃገር ብምጽላም፣ ኢንቨስትመንትን ቱሪዝምን ምዕጋት። ኣርባዕተ፣ ህዝብን ሃገርን ብጎረሮኦም ምቑላፍ፣ ሓሽሽ፣ ዝተፈላለዩ ዕጸታት ምውፋር፣ ወለዶ ምርማስ፣ ስደት ምትብባዕ፣ ኣፍራይ ዓቕሚ ምጽንቃቕ። ሓሙሽተ፣ ፍብሩኽ ወረ ብምንዛሕ፣ ስኑዕ ታሪኽ ብምዝራእ፣ ናይ ሓሶት መሰኻኽር ብማሕበራዊ መራኸቢ ብምጭጫሕ፣ ከብዲ ሓደራት ዩቱበራት ይኹኑ ቲክቶከራት ብስውር ኣተባቢዕኻ፣ ደቂ ሓንቲ ሃገር ሓድሕዶም ክተሃናኾቱ ባይታ ምፍጣር፣ መድረኻት ምትብባዕ፣ ሽዑ ሪሞትካ ሒዝካ ምክትታል። እዚ ናይ ራብዓይ ወለዶ ኣጽዋር ኲናቱ እዩ። ሜዳ ኲናቱ ድማ ሳሕል ኣይኮነን፣ ባርካ ኣይኮነን፣ ናቕፋ ባድመ ኣይኮነን። ሜዳ ኲናቱ እዚ ብጁባና ዘሎ ስማርትፎን እዩ። ስለዚ ነፍሲ ወከፍ ቲክቶክ፣ ፌስቡክ፣ ዩትዩብ ትጥቀም ኤርትራዊ ኣብ ማእከል እዚ ኲናት እዚ ከም ዘለኻ ክትፈልጥ እዋኑ እዩ። ጸላእቲ ኤርትራ ንኤርትራ ብጉልበት ክዓጽፍዋ ኣይከኣሉን፣ ብእገዳን ኩነኔን ክሰብርዋ ኣይከኣሉን፣ ብዓሌትን ኣውራጃን ብሃይማኖትን ቀቢላን ክርፍትትዋ ኣይከኣሉን። ስለዚ ብቴክኖሎጂ ንስበራ ዝብል ስትራተጂ ሒዞም ሕጂ ህንዱድ ጉዕዞ ጀሚሮም ኣለዉ። ወፍሮም እዚ ካብ ኮነ፣ ኣነ ድማ ኤርትራዊ ኣክቲቪስት ከም ምዃነይ ወፍረይ እዚ እዩ። ብግልጺ ምዝራብ፣ ናይ ነብሰ ልዝብ ሓሳብ ምጉስጓስ፣ ክኢላታት እዚ ዓውዲ ኢደይ ኢድካ ንኽብሉ ብዘይትኽስን ብተወፋይነትን ንኽምክቱ ምልዕዓልን እዩ ወፍረይ። እዚ ንኽገብር ግን ካብቲ ቃልሲ ማሕዲገ ኣይኮንኩን፣ ኣብ ውሽጡ ብምዃን ክቃለስ እየ። ሓሚመ ጸሚመ ዘይብሉ፣ ጸሓይ ኮይኑኒ ቆሪረ ዘይብሉ ጉዕዞ ኣልፋ ኢለዮ ኣለኹ። ኩልኻ ክተት፣ ኣብ ገገዛኻ፣ ኣብ ኦፊስካ፣ ኣብ ዓዓራትካ ኮንካ ብሞባይልካ መክት፣ ትኽእሎን ትመልኮን ኲናት ይጽበየካ ኣሎ። ብዓብዩ ግን ነዚ ብጥንቃቐ ዝስራሓልና ዘሎ ስውር ኲናት ብዘይ ዕረፍቲ ምቅላዕን ንሰራዊት ሚድያ ኣብይ ኣሕመድ ከም ቆርበት ጤል ገቲርካ ምሓዝን እዩ እቲ ወፍሪ። ካብኡ ሓሊፉ ድማ ኤርትራ ከመይ ጌራ ነቲ መጥቃዕቲ መኪታ ንቴክኖሎጂ AI ካብ ተኸላኻሊት ናብ ኣጥቃዒት ክትሰጋገር ከም እትኽእል ስትራተጂያዊ መገድን ዝፈልጡ መዛኑኻ ምዕዳም፣ ከተት ዝብል ነጋሪት ከይተጸበኻ ዓቕምኻ ምብርካት፣ ምኽታት ኤርትራዊ ሓይሊ፣ ምንቃሕ ኤርትራዊ ተጠቃሚ ማሕበራዊ መራኸቢ እዩ ዕማም ኣክቲቪስት። ምውሓስ ሉዓላውነት ኣብ ዘመነ AI ዶብ ምሕላው ጥራይ ዘይኮነ፣ ሓቅኻን ታሪኽካን ምቅላሕ እዩ። ጸላእቲ ኤርትራ ከ እንታይ እዩ ዕላማታቶም? እንታይ ይመስል ድማ ንርአ። ንኤርትራ ኣብ ማሕበራዊ ሚድያ ነጻጺሮም ዘለዉ ሓይልታት መን እዮም? ስለምንታይ ከ ሕጂ? ብዙሓት ኤርትራውያን ነቲ ማሕበራዊ ሚድያ ዘሎ ጸርፍን ጽልእን ናይ ዝተላዕሉ ውልቀ ሰባት ጥራይ ይመስሎም ይኸውን። ሙሉእ መዓልቲ ኣንጻር ክብርታት ኤርትራ ተዓጢቖም ዝውዕሉ ተጻረፍቲ፣ ንኹሉ ጽባቐ ኤርትራ ጸለሎ ክቐብኡ ዝውዕሉ ዝኸሓኑ ተዛረብቲ፣ ክብርን መንነትን ዘይብለን እልፊ ሕሱራት፣ ንኽብርታትን ጭውነትን ኤርትራውያን ኣዴታት ክዘናጥላ ዝውዕላ ተራ ጽልእን ሓቀኛ ተቓውሞን ዝመስለና ይህሉ ይኸውን። እቲ ሓቂ ግን ከምኡ ኣይኮነን። እዚ ብድሕሪ መጋረጃ ዝምራሕ ዕላማ ዘለዎ ዓርሞሽሽ ፖለቲካዊ ፕሮጀክት እዩ። ናብቲ ዝብልዎ ዝኹብኩቦም ሓይሊ ኣሎ። ካብኦም ንኣብነት ገለ ፍሩያት ጸላእቲ ምስ እንወስድ፣ ሓደ፣ ብዕሸል በሻሻ ዝምራሕ ፓርቲ ብልጽግና። እቲ ብኢትዮጵያ ስልጣን ሒዙ ዘሎ ብዕሸል በሻሻ ዝምራሕ ፓርቲ ብልጽግና ኦህዴድ ሓድሽ ምዕራፍ ከም ዝጀመረ ዝዛረብ እምበር፣ እቲ መሰረታዊ ናይ ምስፍሕፋሕ ባህሪ ኤክስፓንሽኒዝም ኣይቀየሮን። ንኤርትራ ብወተሃደራዊ ሓይሊ ምንብርካኽ ከም ዘይከኣል ምስ ፈለጠ፣ ናብ ሃይብሪድ ዎር ድብልቕ ኲናት ኣትዩ ኣሎ። እቶም ቀንዲ ሰለስተ መሳርሒታቱ ድማ እዞም ዝስዕቡ እዮም። ሀ፣ ስትራተጂያዊ ዕላማ፣ ጂኦፖለቲካል ጎል፣ ጉዳይ ቀይሕ ባሕሪ፣ ወደብ፣ ኦህዴድ ንህዝቢ ኢትዮጵያ ብዘይ ወደብ ክንነብር ኣይንኽእልን ዝብል ሓድሽ መዝሙር ብምዝማር ንሉዓላውነት ኤርትራ ኣብ ምልክት ሕቶ ከእትዎ ይፍትን። እዚ ብሶፍት ፓወር፣ ብዲፕሎማስን ሚድያን ተጀሚሩ ህዝቢ ምስ ኣመኖ ናብ ወተሃደራዊ ድሌት ዝቕየር ሓደ ስልቲ እዩ። ለ፣ ፖለቲካዊ ዕላማ፣ ኣብ ውሽጢ ኢትዮጵያ ዘሎ ከቢድ ቁጠባዊ ውድቀትን ናይ ብሄር ግጭትን ንምሽፋን ሓደ ናይ ደገ ጸላኢ የድሊ። ንኤርትራ ከም ጸላኢትን ጠንቂ ጸገም ኢትዮጵያን ጌርካ ብምስኣል፣ እቲ ህዝቢ ኣብ ክንዲ ንመንግስቱ ዝቃወም ናብ ኤርትራ ከም ዘተኩር ዲስትራክሽን ዝገብር ካልኣይ ስልቲ ኣሎ። ሐ፣ ሜላ፣ ዘ ታክቲክ፣ ንኤርትራውያን ብኣውራጃን ሃይማኖትን ምክፍፋል፣ ብሄር ተኮር ዝኾኑ ናይ ሓሶት ምንቅስቓሳት ብገንዘብ ምምዋል፣ ኤርትራዊ መንነት፣ ኤርትርያን ናሽናሊዝም ንምሽርሻር ዝግበር ስውር ፈተነ ሳልሳይ ስልቱ እዩ። ስለዚ፣ ዋላ እኳ ወተሃደራዊ ዓቕሞም ብሰንኪ ኲናት ፋኖን ኦላን ተመናኒሁ ከም ዘሎ ፍሉጥ እንተኾነ፣ ንኤርትራ ከም ቀንዲ ጠንቂ ውድቀቶም ብምምልካት፣ ኣብቲ ዲጂታል ገንኢ ጸለመ ኤርትራ ብዝተፈላለየ ቋንቋ ይመልኡ። ስም ኤርትራ ምጽላም ከም ናይ ህይወት ዕላማ ሒዞም ይንቀሳቐሱ። ገለ ካብቲ ዝብልዎ፣ ሓደ፣ ስትራተጂያዊ ጽምዶ፣ ታክቲካል ኣላያንስ፣ ኣብዚ እዋን ዕሸል በሻሻ ንኽልቲኦም ንኤርትራን ህወሓትን ንምጥፋእ ስለ ዝሰርሕ ዘሎ፣ ኣብ መንጎ ኤርትራን ትግራይን ኣብ መንጎ ኦሮሞን ኣምሓራን ዘይተጻሕፈ ግዝያዊ ጽምዶ ዝግበር ዘሎ፣ ንግዜኡ ንብልጽግና ንምምካት እምበር፣ ትግራይ ፈታዊት ኤርትራ ኮይና ማለት ኣይኮነን ዝብል፣ ኣብ ማሕበራዊ ሚድያ ሚልዮናት ዶላራት እናፍሰሱ ዲጂታላዊ መርዚ ምዝርጋሕ ስነ ልቦናዊ ኲናት የካይዱ። ናይ ወጻኢ ሓይልታትን ሎቢስትን። ገለ ፖለቲከኛታት ምዕራብን ዓበይቲ ዘይመንግስታውያን ትካላትን፣ NGOs፣ ኤርትራ ናጻ ፖለቲካዊ መስመር፣ ኢንዲፐንደንት ፖሊሲ ስለ እትኽተልን ንዕላምኦም ስለ ዘይትምእዘዝን ብዲጂታላዊ ፕሮፓጋንዳ ጌርካ ስማ ንምርሳሕ ይተሓጋገዙ። ሀ፣ ሂዩማን ራይትስ ኢንዳስትሪያል ኮምፕሌክስ ንኤርትራ ብምውቃስ ገንዘብ ዝረኽቡ ትካላት ኣለዉ። ኤርትራ ሰላም እንተኾይና እዞም ትካላት ናይ ስራሕ ዕድል ፋንዲን ይስእኑ። ስለዚ ኩሉ ግዜ ኤርትራ ኣብ ቅልውላው ከም ዘላ ምምሳል ንህልውንኦም የድልዮም እዩ። ለ፣ ስትራተጂኦም ንኤርትራውያንን ተጋሩን ስደተኛታት ወይ ሬፊጂስ ከም ፖለቲካዊ መሳርሒ ምጥቃም፣ መንእሰያት ካብ ሃገር ከም ዝወጹ ብምብራህ ሃገር ካብ ውሽጢ ከም እትበላሸው ምግባር። ቀጺልና ሜካኒዝም ዲጂታላዊ መጥቃዕቲ ንርአ። ጸላእቲ ኤርትራ ንምጥቃዕ ዝጥቀምሉ ዘመናዊ ቴክኖሎጂን ሜላን እንታይ ይመስል? እዚ ኲናት ብዳታ እዩ ዝካየድ። ጸላኢ ጠበንጃ ኣይኮነን ዝጥቀም፣ እንታይ ደኣ ኣልጎሪዝም እዩ። በዚ ድማ እዞም ዝስዕቡ ዕላማታት ክወቅዕ ይኽእል። ሓደ፣ ናይ ታሪኽ ምጥዋይ። ኢንተርነት ናይ ዓለም ዲጂታላዊ ቤት መዝገብ እዩ። ጸላእቲ ኣብ ዊኪፒድያ፣ ጉግል፣ ከምኡውን ንኤኣይ ቻት ጂፒቲ፣ ጉግል ጀመናይ ዝምግብ ዳታ ታሪኽ ኤርትራ ብናይ ሓሶት ጽሑፋት ይመልእዎ ኣለዉ። ኣብነት፣ ብዛዕባ ዶብ ኤርትራን ኢትዮጵያን ወይ ባህሊ ኤርትራ ኣብ ኢንተርነት ምስ እትደሊ፣ መብዛሕትኡ ጽሑፍ ብጸላእቲ እተጻሕፈን ንኤርትራ ዘነኣእስን ኮይኑ ትረኽቦ። ሓደጋ፣ ሓደ ተማሃራይ ወይ ጋዜጠኛ ሂስትሪ ኦፍ ኤርትሪያ ኢሉ ንኤኣይ ምስ ዝሓትት፣ ነቲ ጸላኢ ዝጸሓፎ ዝተጠውየ ታሪኽ እዩ ዝረክብ። ናይ ሓሶት ካርታ ይስእሉ፣ ናይ ሓሶት ጽውጽዋይ ይስንዑ። እዚ ጻዕዳ ሓሶት ጥቕሚ ዘይብሉ መሲሉና ስሒቕናዮም ትም ምስ እንብል፣ ጠንቁ እዚ ንመንነት ኤርትራ ኣብ ነዊሕ ግዜ ይድምስስ። ኢሬዥር ኦፍ ሂስትሪ። ተራ ሓሶት ዝመስል ዝነበረ ወፍሮም ድሕሪ ግዜ ተጣዒስካ ዘይምለስ ሓደጋ ኣለዎ። ሓቂ ኣብ ቤት መዝገብ ንዝተቐመጠ ወረቐት ዘይኮነስ ኣብ ኢንተርነት ንዘሎ ዳታ እዮም ዝቕይሩ ዘለዉ። ኣርባዕተ፣ ደርፍታት ኤርትራውያን። ናይ ኩሎም ደረፍቲ ኤርትራ ግጥምታት ንኤኣይ ሂብካ ብኤኣይ ምድራፍ፣ ንሰባት ጥቕሚ ኣልቦ ምግባር፣ ካብ ዕዳጋታት ምንጻል። ክልተ፣ ኣልጎሪዝም ምጥቃም። ሜላ ዲጂታላዊ ሰራዊት ቦት ፋርምስ ዝበሃሉ ብሶፍትዌር ዝሰርሑ ኣካውንትታት ይጥቀሙ። ብኣሽሓት ዝቑጸሩ ናይ ሓሶት ኣካውንትስ ይፈጥሩ። ከመይ ይሰርሕ? ሓደ ጸረ ኤርትራ ዝኾነ ጽሑፍ ምስ ወጸ፣ እዞም ቦትስ ብቐጥታ ላይክ፣ ሼር፣ ኮመንት ይገብሩ። ውጽኢቱ፣ ኣልጎሪዝም ናይ ፌስቡክ ወይ ትዊተር እዚ ጉዳይ ኣገዳሲ እዩ፣ ብዙሕ ሰብ ይርእዮ ኣሎ ኢሉ ስለ ዝሓስብ፣ ነቲ ሓሶት ናብ ትረንዲን የውጽኦ። ዓለም ድማ ነቲ ሓሶት ከም ናይ ህዝቢ ድምጺ ጌራ ትርእዮ። ሓደ ንኤርትራ ዝድግፍ ጽሑፍ ግን ዋላ ሓቂ ይኹን ላይክ ስለ ዘይገብርሉ ይድፈን፣ ሻዶው ባንድ ይኸውን ማለት እዩ። ሰለስተ፣ ስነ ልቦናዊ ኲናት። ዕላምኡ ንህዝቢ ኤርትራ፣ ብፍላይ ንመንእሰይ፣ ሃገርካ ተስፋ የብላን፣ መራሕትኻ ይኸድዑኻ ኣለዉ፣ ሰራዊትካ ይበታተን ኣሎ ዝብል ናይ ሓሶት ወረ ብምዝርጋሕ፣ ሞራሉ ንምውዳቕን ንስደት ንምድፋእን ዝሰርሕ ሜላ እዩ። ከምዚ ሕጂ ኣብ ትግራይ ዝፍትንዎ ዘለዉ ማለት እዩ። ዲፕፌክ፣ ኣብ መጻኢ ጸላእቲ ናይ መራሕቲ ኤርትራ ድምጽን ምስልን ብኤኣይ ሰሪሖም ዘይበልዎ ከም ዝበልዎ ኣምሲሎም ዕግርግር ንምፍጣር ክጥቀምሉ ይኽእሉ እዮም። ህዝቢ ነዚ ክነቕሓሉ ድማ ይግባእ። ኣብዚኣ ሓንቲ ዓባይ ኣብነት ክህበኩም እየ። ኢንፋክት ንተጋሩ እያ ትምልከት፣ ግን ንኹልና መምሃሪት ትኸውን ስለ ዝኾነት ብዘላታ ከቕርበልኩም እየ። ነዞም ዕሸል በሻሻ ኣሽሓት ዶላራት ሰሊዑ ዘስርሖም ዘሎ ሰራዊት ሚድያ፣ እግሪ እግሮም እንዳኸድኩ ከቃልዖም ምዃነይ ነጊረኩም ነይረ እንዴ? ገለ ካብቲ ዝገብርዎ ዘለዉ ስዉር ንጥፈታት ሕጂ ከዕልለኩም እየ። ኣብ ዝሓለፈ ቅንያት ኣብ ኣዲስ ኣበባ ቲክቶክ ክሪኤቲቭ ኣዋርድ ዝብል ንነጠፍቲ ቲክቶክ ሽልማት ዝህብ መደብ ርኢኹሞ ከም ዝነበርኩም እፈልጥ እየ። ትግራዋይ መንእሰይ ኣዶናይ ድማ ተዓዋቲ ናይዚ ሽልማት ኮይኑ ነይሩ። ነዚ ኣዋርድ ከልዕል ዝገበረኒ ብዛዕባ ኣዶናይ ንምዕላል ዘይኮነ፣ ብዛዕባ ዕላምኦም ንምዝራብ ዝኣክል እዩ። ዝበዝሑ ኣዋርድታት ብድሕሪት ኮይኑ ዘካይዶም ወይ ዝዝውሮም ማሕበር ወይ ጉጅለ፣ ሓንሳብ እውን ውልቀ ሰባት ኣለዉ። ከምዚ ዓይነት ሽልማት ክዳሎ እንከሎ ኸኣ፣ እቶም ኣዳለውቲ ንኽጉስጉስዎ ወይ ከዕብይዎ ዝደልዩ ኣተሓሳስባ ዝሓዘ ስርሓት ከም ዘዐውቱ ብዙሓት ኣብ ዓለም ዝካየዱ ኣዋርድታት ክሕመይሉ ዝጸንሑ ጉዳይ እዩ። ኣብ ሓንቲ ካብ ፕሮሳተይ እውን ሽልማት ኦስካር ናይ ዝተዓወቱ ጸለምትን ዝተዓወትሉ ምኽንያትን ከም ኣብነት ኣቕሪበ ነይረ። እዚ ኣዋርድ እውን ልክዕ ከም በዓል ኦስካር ዝዓይነቱ ኣዋርድታት ብድሕሪት ገለ ኣተሓሳስባ ወይ ኣይድያ ንምቅላሕ፣ ፕሮሞት ንምግባር ሽልማት ከም ዝህብ እፈልጥ እየ። በሉ ኣብዚ ኣስተውዕሉ። መንእሰይ ኣዶናይ ከም ናይ ላይፍ ስታይል ቲክቶከር እዩ ዝፍለጥ። ክጅምር እንከሎ ዘዳልዎም ዝነበረ ትሕዝቶታት ምስቲ ሕጂ ዘዳልዎ ዘሎ ክረአ እንከሎ ቁርጹ እንዳቐየረ ይመጽእ ከም ዘሎ ኣስተብህሉ። እዞም ናይ ኣብይ ሰራዊት ሚድያ ክሳብ ክንደይ ነዚ ማሕበራዊ መራኸቢ ክቆጻጸርዎ ይፍትኑ ከም ዘለዉ ንኽንርዳእ ከኽእለና ይኽእል እዩ። ኣዶናይ በሉ ብናይዞም ሰራዊት ጽልዋ እዩ ካብ ትግራዋይነት ብስውር ኢትዮጵያውነት ኣብ መንእሰያት ከስርጽ ተሰሪሕሉ ዘሎ። ተረዲእዎ ድዩ ከይተረድኦ ብዘየገድስ፣ ምስዚ ዝመሳሰል ኣብታ ምስ ተጋሩ ደቂ ኣስመራ ዝገበርኩዋ መደብ ብዛዕባ ሶሻል ሚድያ ኣዕሊለ ነይረ። ኣብ ማሕበራዊ መራኸቢ ወፂኤን ደቂ ኣንስትዮና ናይ ቅለት ክዛረባ ኮነ ኢልካ ብዲዛይን ላይክ ግበሩለን ኢሎም ላይክ ድገብሩ ከም ስርዓት ብመደብ ዝተታሕዙ ሰባት ኣለዉ ዝኽፈሉ። ከምኡ ምስ ገበረት ነታ ጓል ላይክ ገይሮም ነታ ፔጅ ክዕብዩላ። ስጋብ ኣብዚ ብረቂቕነት ተሰሪሑልና። ኣብዚ ቀረባ እዋን ኣብ ናይል ሚድያ ትበሃል ኣብ ትግራይ ዝርከብ ናይ ዩትዩብ ቻነል ሓደ መደብ ተፈንዩ ነይሩ። እቲ መደብ ብዛዕባ ክልተ በስመራ ተወሊዶም ዝዓበዩ ናይ ትግራይ ወረቐት መንነት ዘለዎም መንእሰያት ኮይኑ፣ ኣብ ዝሓለፈ ንትግራይ ዝተፋነዉ እሱራት ኣብ ካልኣይ ዙርያ ካብ ዝኸዱ መንእሰያት ዝተፈነወ ቃለ መሕትት እዩ። ናይዚ እዋን እዚ ጠለብ እዞም ዮናስ ሓጎስን ዓወት ተኽላይን ዝተባህሉ መንእሰያት ኣቐዲሙ ምርጫ ኣይተዋህበናን። ን5 ወርሒ ዝኸውን ኣብዚ ጸኒሕና ኣለና። ስለዚ ናብ ኣስመራ ክንምለስ ኢና ንደሊ ዝብል እዩ ነይሩ። ብመገዲ ዳንኤል ተኽላይ ዝበሃል ኣባል ጽምዶ እቲ ሓበሬታ ናባይ ምስ መጸ ብጽሞና ተኸታቲለዮ። ኣነ ነቲ ቪድዮ ምስ ረኣኽዎ ትብዓቶም የድኒቐዮ። ገለ ሰባት ክደናገጹሎም እየ ርእየ። ኣነ ግን ኮሪዐሎም ጥራየ። ከምዚ ንምባል ክሳብ ክንደይ ትብዓት ይሓትት ክትግምትዎ ትኽእሉ ኢኹም። እስኪ ገለ ክፋል ካብ ቃሎም ንስማዕ። ኣብታ ኣስመራይስ ክነብር እየ ደሊ። ሕጂ ኣብዚስ ኣነ ኣለኹ ዋላ ንዓይ ጠዓመኒስ ደቀይ ከ ከመይ ከመይ እዮም ክኾኑ? ሕጂስ ዋላ ኣነ ኣብዚ ንክነብር ብኸምኡ እዩ ሞራል ዘይብለይ በቃ። ሞራል በቃ ምኻድ ብቻ ኢኹም ትደልዩ ንስኻትኩም? እውነት? በቃ። እውነት። እምበር ኣብዚ ሰሪሕኩም ምናምን ኣይትሓስብዎን? ዋላ 20 ሚልዮን ድዩ ዋላ ረዘንኩም ኣለኩም ኮፈል ኢሎም ኮፍ ክንብል ድሌት የብለይ። ኣነ ብናተይ ማለት ድሌት የብለይን በቃ። ክኸይድ እየ ደሊ በቃ። ኣብታ ስድራይ ዘለዎ እታ ተወሊደላ ዝዓበኹ ብኣ በቃ ክምለስ እየ ዝደሊ። በዚ ኣጋጣሚ ንኣባል ጽምዶ ዝኾነ ተባዕ ጋዜጠኛ ናይል ሚድያ እዚ ተባዕ ናይ ሰላምን ፍቕርን ስራሕኪ ክትቅጽሊ እንዳተላበኹ ኣድናቖተይ ይገልጽ።